أبوي ولد ماريام حدا كم مسرتي أبوتات هاجر إرترا خوينهم يصرحوا شمهم بعصرو كصواع كله ولوليو قد حقي ولول نجزا رسو حصير يكونن ولول نبينون أب كلتيوم لسانات أغازي مالتون تجرينيان تجرايتن ترجم اللوئي ولول زبل قال بتجرينيا تلالت تلستا وعز حي التداخمولو نايد حرقة رؤوان زبل فتحيت كلوان كلو بتجرايت ويدما تجردما معبل مالتيو زوم بهلتات بحقون نمننت أبوي ولد ماريام زسمامعو يوم كميسي معبل نتزيقهم زي حلال منفس قالسوم تلستا دمان منفساو سخنتو من كلن تناو بسلتو من كأمتو يخلو يوم كالي مسلم نايزوم أبو بستأساسر زقرم نجر أمهرو بيت كريستيان ولد آب ولد ماريام ناتبهال زصواع كريستوسيو ولد آب بملكوتو ولد ماريام بتسبقتو يبهال زي قال أمنتو قنا أب بيت كريستيان توهدو يزمسكر أبوي ولول قنا سعبي هايمانوت كان الشايم زنبرو أبوي ولد آب ولد ماريام بعلة حموس مازيا عسرت تشعت شحن شمونتا ميتن تسعان شوعاتن عمت قئز عب عد زارنا سراية وليدهم أبومن عديومن أبتي لومي زوبا سمينا ومعراب تقراي ناتبهالز وعزل خبابي عدهم أبوي والول أب حداري بيت تمرتي شودنا وطل أخو وانجيل يوم تمرت استخاتاتلو مش عند شعت ميتن سلاسان كعا كاب مسلطن ممهران بيت تمرت وانجلاويان ممهر أسميهم دحرون أبو كم ممهرن رأس ممهرن بمخان سريحهم يوم مش عند شعت ميتن 4 كلتن إنجليز نفاشست طليان سوغيغو نيرترا تركبو وتدراو محدرا مستخله نعبي ولول السندائي نايتي بتجرينيا السنداء زنبره نيرترا سمناو غازيتا زبهال حتام خونو قصرهم اتغازيتا بو نبو ابزعباتات مصعد الإرترا وعي مدرك تعكونمو تساتفون بهرنتن أبوي ولد أبوون بوصيتو برخم كبراس سعبت مدبنا حجم بقار نعبي ولول كم سراغ من قد ممهر كم ناي بوليتيكا سب كم ناي هايمانوت سب كم فلاسفان عقاب من النتن ببخفلو زنقم كندسو إنامو كسع فصامة زسند كتحبرونا بأخبرو نعدمكم أبوي ولد آب كم بخرة ممهران أبتي سرعة تمرت زي تقرصلو أبل علواي درجات مرت السلطنو مهران زي نبرلو برقز ون أبتي تمهارو دك حبشا لعل رابعي كفلكم مهارو زي فقادلو جزي أبوي ولد آب مريح بخرة ممهران سراغ من قدب مخان كما عمق لبهم أم ممهرناتو فيهم يوم بوجلن تزيكوينو بولك كعمام سخبد من الباتون بخالي سب زي دفر لببينو عودة مرتي نبتبع عند رأسون زي تسرحلون تقرينيا حدش تقالاتنا مهازو نعمرو هساناتن جمرت مهران بالسما معمل كعو يمهرو كم زنبارو تاريخهم يزن نزوم أبز حج اوان أب سرعة تمرت الزوترو زلو ناي جيوغرافيا ناي ماتماتيكس ناي ساينس قالات مبزحتيهم نسوم كم زمحازوهم تمهارهم زنبرو يمسكرو أبوي ولد آب كم ناي بوليتيكا سب أب كالا أيكوينات عالم تليان مس عراس عيبو أبرعوت مجزعتا زنبر هاجرات حرنة رخيبا كنسن إرتراغنا جزات رحي تلويت الله بتوسخ دما أبتوان أبتحت وتدراو من محدار بريطانيا رعيمهم بأنصارو أبلع لدك هاجر إرتراويان أنتيروم ناقبعبعو زنبرو أستات 50,000 طالاين فقد إرترا يقمطو نبرو إزي نبي ولول حتو بوليتيكا خلعلو
ተሳትፎ ፖለቲካ ክገብሩ ዝዕድም እዩ ነይሩ። ብምዃኑ እውን ብ5 ግንቦት 1941 ፀረ መግዛእቲ ትንቀሳቐስ ሓንቲ ማሕበር ፍቕሪ ሃገር ዝተባህለት ውዳበ ምስ ብፆቶም ኮይኖም መስሪቶም። ይኹን እምበር ኣብ ልዕሊ እዛ ማሕበር መጥቃዕቲ ክተውርድ ምንቅስቓሳትን ዕላማታትን ክተፍሽል ዓሊማ ብመንግስቲ ሃይለ ሥላሴ ዝተወደበት ማሕበር አንድነት ብላዕለዋይ ጠማቲኣ ኮሎኔል ነጋ ሃይለ ሥላሴ እናተመርሐት ኣብ ማሕበር ፍቕሪ ሃገር ብዝፈጠረቶ ውሽጠ ውድባዊ ሕንፍሽፍሽ ከምኡውን ኣብ ከተማ ኣስመራ ኣብ መንጎ ክርስቲያንን ሙስሊምን ይረአ ብዝነበረ መግምማዕ ዘይቀሰኑ በዓል ኣቦይ ወልደኣብ ብሕዳር 1946 ዋላ ቤት ገርግስ ክሳለጥ መዲቦም ነቲ ሽግራት ይፈትሕ ዝበልዎ ሓሳባትን ርእይቶታትን እውን ኣቕሪቦም። እንተኾነ ግና ኣባላት እቲ ማሕበር ብሓደን ብኻሊእን ምኽንያት ድሮ ዘይተዓረቕ ፍልያት ወኒኖም ስለ ዝነበሩ አንቅዶ ናይቲ ዋዕላ እውን ፈሺሉ። ኣብ መሰረት እዛ ማሕበር እውን ማሕበር ፍቕሪ ሃገር ሕብረት ኤርትራ ምስ ኢትዮጵያን ማሕበር ሓድነትን ዝበሃላ ካልኦት ክልተ ማሕበራት ቆይመን። ብድሕሪዚ ብባይቶ ሕብራት ሃገራት ፌደሬሽን ኤርትራ ምስ ኢትዮጵያ ተበይኑ። ሽዑ ኣቦይ ወልደኣብ ኣብ ምድላው ጉባኤ ሰላም ከም ፕሬዝደንት ማሕበር ሰራሕተኛታት ኤርትራውያን ፌደራላዊ ሕገ መንግስቲ ኤርትራ ናብ ትግርኛ ብምትርጓም ጽምዶ ፌደሬሽንን ኣብ ውሽጡ ዝዓቆቦም ረብሓታት ኤርትራን ከይፈርሱ ንደቂ ሃገር መጠንቀቕታ ብምሃብ ብዕቱብ ይነጥፉ ነይሮም። በዝታት ዝተልዓለ ፈተነ መቕተልትን ጸቕጥታትን ኣሓይልዎም በታ ተድላ ባይሩ መራሕ መንግስቲ ኮይኖም ዝተመዘዙሉ ዓመት 1953 ናብ ግብፂ ክስደዱ ተቐሲቦም። ኣብኡ ኸዓ እቲ ዕቑባ ዝሃቦም መንግስቲ ጀማል ዓብደል ናስር ብቋንቋ ትግርኛ ፈነወ ክገብሩ ኣፍቀደሎም። ናብ ውሽጢ ሃገር ክሳዕ ማእኸል ኢትዮጵያ እውን ኣብ ሓርነትን ናጽነትን ዝተማእኸለ ፖለቲካዊ ጎስጓሳት ይገብሩ ነይሮም። ብ1958 ምንቅስቓስ ሓርነት ኤርትራ መታሕት ሓረኻት ሓሪር ብዝብል ኣብ ከበሳ ማሕበር 7 ብዝብል ዝፍለጥ ዝነበረ ኣብ ፖርት ሱዳን ክምስረት ከሎ ብመጠኑ ኣበርክቶ እንተነበሮም እኳ ካብቲ ግዜቲ ንድሓር ምስ ስደታውያን ኤርትራውያን ዝነበሮም ተሳትፎ ዝሕቱል ከም ዝነበረ እቲ ምስ መራሒ ጀብሃ ዝነበረ ዑስማን ሳልሕ ሳበ ዝነበሮም ርክብ ገዛእ ርእሱ እውን ስማዊ ጥራሕ ከም ዝነበረ ይሕበር። ብርግጽ እዚ ዝኾነሉ ምኽንያት ምስ ሃይማኖት ብዝተኣሳሰረ እዩ ነይሩ። ሰዓቢ ክርስቲያን ብምዃኖም ብዘይ ሓንቲ ግብፂ ዝተረፈ ሃገራት ዓረብ ክረግጽወን ኣይፍቀዳሎምን። ንምሳሌ ሚኒስትር ጉዳያት ወፃኢ ሱዑድያ ብ1962 ነቶም ኣብ ኤርትራ ዘለዉ ሙስሊም ዳ እምበር ንክርስቲያን ኣይንሕግዝን ኢና ብምባል ናብ ዓዱ ከኣትዉ ከም ዘይኽእሉ ሓቢሩሎም እዩ። ሊብያ እውን ብ1964 ብተመሳሳሊ ምኽንያት ተመሳሳሊ ስጉምቲ ወሲዳ እያ። ብ1987 ናብ ሳሕል ወሪዶም ኣብ ካልኣይ ጉባኤ ህዝባዊ ግንባር ሓርነት ኤርትራ ክሳተፉ ከለዉ ንሓያሎ ግዜ ዳሃዮም ህጢሞም ድሕሪ ምጽንሖም እዩ ዝነበረ። ብርግጽ ብ1971 ንህዝባዊ ሓይልታት ሓርነት ኤርትራ ወኪሎም ኣብታ መበል 26 ጉባኤ ባይቶ ሕብራት ሃገራት ምስ ብጾቶም ተረኺቦም ኤርትራ ዝምልከት ጥርዓን ኣቕሪቦም ነይሮም እዮም። ኣቦይ ወልደኣብ ወነቲ ተጋድሎ እኳ ደው እንተበሉ እቲ ቃልሲ ኣብ ዝተመርሐሉ ስትራቴጅን ርእየተ ዓለምን ግና ቅሬታን ተኣቅቦን ነይርዎም እዩ። ንሶም ጀብሃ ድሕሪ ምምስራታ ብኡ ንብኡ ጊዜያዊ መንግስቲ ተመስሪቱ እቲ ናይ ፌደሬሽን ሕገ መንግስቲ ብመቓን ናይ ናጽነት ሕገ መንግስቲ ዳግመ ምትዕርራይ ተገይሩሉ ናጻ ሃገርን መንግስትን ኢና ዝብል ዕላው ኣዋጅ ተኣውጁ ብሓደ ገጽ ብረታዊ ቃልሲ ብኻሊእ ገጽ ናይ ኣፍልጦ ሃቡና ዲፕሎማስያዊ ቃልሲ ክግበር እዩ ድልየቶም ነይሩ። እዚ ድማ ናብ ሓደ መቕርቦምን ወዲ ልግኦምን ኣብ ዝለኣኽዎ ደብዳቤ ገሊጾም እዮም። ንፖለቲካዊ ህይወት ኣቦይ ወልደኣብ ፍልይ ዘብሎ ካሊእ ነገር ከ ኣሎ። ንሱ ድማ
ዝኽተልዎ ዘይልሙድ ፍኖተ ስርጸት እዩ። ነዚ ከዓ እታ ዘ ላይፍ ኤንድ ታይምስ ኦፍ ወልደ አብ ወልደ ማርያም 1905 ክሳብ 1995 ብዝብል ርእሲ መመረቂ ዶክትሬት ዲግሪ ዝሰርሐት ኣሜሪካዊት ዶክተር ኒኮላ ሳልስበሪ ኣብ ሓደ ቃለ ምሕተት ኣብ ዝነበራ ጻንሖት ብኸምዚ ዝስዕብ ትገልጾ። ብዛዕባ ኣፍሪካውያን መራሕቲ ሰውራውያን ወዘተ ክትሰምዕ ከለኻ ኣገባብ ስርጸት ዝምልከት ማለሲ ማርክሲዝም ሌኒኒዝም ዝመሳሰልን ዝተራቐቐን ፍልስፍና ፖለቲካዊ ስነ ሓሳባት ገለታት ከም ዘጽንዑ ኢኻ ትሰምዕ። ብዛዕባ ኣቦይ ወልደ አብ ወልደ ማርያም ዝተጻሕፉ ሓበሬታታትን መጽናዕታዊ ስራሕትን ከምኡውን ናይ ባዕሎም ዓንቀጻት ከንብብ ከለኹ ግና ዝበዝሑ ናይ ቆልዑ ዛንታታት እዮም። ዘምህርዎም እውን ዳርጋ ንቆልዓ ዝኸውን ነገራት እዩ። ተገሪመ እየ። ቅድሚ ሕጂ ከምኡ ዓይነት ኣይረኣኹን። ኣቦ ኤርትራ ካብ ዝተሰመየ ሰብ ገለ ዝተራቐቐ ነገር እየ ትጸብየ ነይረ። መሳጢ ነገር እዩ። እታ ዶክተር ብቕልል ዝበለ ቀራርባ ብወግዕ ዓዲ ብቕዲ መደረ ቦታት ብጽውጽዋያት እናዋዘዩ ኣብ ልብኻ ብዝሓድር ቃላት ስምረት፣ ሓርነት፣ ናጽነት፣ ሃገራዊ ስምዒታት ዝበሃሉ ዓበይቲ ኣምራት ብዕውት መገዲ ከካይዱ ምኽኣሎም እዩ ዘገረመላ። እዚ ግና ባዕሎም ብኣንደበቶም እውን ዝመስከርዎ እዩ። ኣብ መባእታ ናይታ ነገረ መለኮት ዝምልከት ተሰዓዓቢ ዓናቕጾም ፍኹስ ዝበለ ልሳንን ኣገባብ ኣዘራርባን ዝብል ቃል ተጠቒሞም ኣለዉ። ካብዚ እንመሃሮ እንተሃለወ ናይ ቃልሲ ሚስጥሩ ናይ ተጋድሎ ቁም ነገሩ ተዓዘብትኻን ተበጻሕትኻን ማእኸል ቆላሕታ ጌርካ ካብ ማዕሙቕ ልቢ ዝፈልፈለ ትግሃት እምበር ፈጺሙ ንገዛእ ርእስኻ ማእኸል ቆላሕታ ጌርካ ማእምረ ምእምራን ተመሲልካ ከክንዲ ስባር ሰማይ ዝኾኑ ቃላትን ገላጻታት ባዕድን ናምጻኻ ፈትራሕራሕ ማለት ከም ዘይኮነ እዩ። ኣቦይ ወልደ አብ ከም ናይ ሃይማኖት ሰብ ኣቦይ ወልወል ውፉይ ሃይማኖታ እዮም ነይሮም። ጽሑፋቶም፣ ዓናቕጾም፣ መደረታቶም፣ ዕላላቶም፣ ደብዳቤታቶም ኩሎም ገበዞም ክርስቶስ እዩ። ኣብኡ ጽኑዕ እምነትን እምንቶን ነይርዎም። ዓይን ሕይወት ምንጭ ኩሉ ፍጥረት ብምባል ከዓ ንእግዚአብሔር እቲ ጎይታን ቀመርን ተፈጥሮ ይሰብክዎ ነበሩ። ዘውትር ከዓ ንጓለ እምህያው ክርስቶስ ናይ ሕይወትኩምን ንብረትኩምን ኣርአያን ኣብነትን ግበርዎ እናበሉ ይምዕዱ ነይሮም። ሃይማኖት ንኽብለጽሉ ገለ ጎርሓት ዝፈጠርዎ ናይ በለጽን ዓለቕን መጋበርያ እዩ ንዝብል ዘረባ ከምዚ ኢሎም መልሲ ሂቦምሉ ነይሮም። ንጽምእስ ምእንቲ ክኸስባሉ ኢለን እዘን መያሶ ወይስ ኮማሮ እየን ፈጢሮንኦ? ንጥሜት ከዓ ምእንቲ ክኸስብሉ ኢሎምስ ዋናታት ቤት መብልዕ ወይ ክሽነ እዮም ፈጢሮምዎ እንተዝብልኹም ዶ መኣመንኩም? ኣቦይ ወልደ አብ ከም ፈላስፋ ኣቦይ ወልደ አብ ዋላ እኳ ልዕሊልና ከም ዝገለጽናዮ ንምጡቓትን ረቀቕትን ኣምራት ፎኪስ ኣቀራርባን ወግዕ ዓድን ዘቕርቡ እንተነበሩ ከም ሰብ ግና ዕሙቕ ዝበለ ፍልስፍናዊ ንባብን ርእዮትን ንጹር ናይ ህይወት መምርሒ ዝነበሮም ኣቦ እዮም። ትርጉም ህይወት ንዕኦም ካብ ትርጉም ሓርነት ተነጺሉ ዝረአ ይነበረን። ኣብቲ ሓርነት ዘላትሉ ኣብኡ ህይወት ኣሎ ይብሉ ቃል ብቓል። ከምኡ ስለ ዝኾነ ከዓ ትርጉም ሓርነት ስፍሓቱ ክንዲ ትርጉም ህይወት እዩ ነበይ ወልወል። ሓርነት ኣብ ክልተ ይምቀል ድማ ይብሉ ነይሮም። ቀዳማይ መንፈሳዊ ወይ ኣእምራዊ ሓርነት፣ ካልኣይ ፖለቲካዊን ቁጠባውን ሓርነት። ሰብ ናብ ምዃን ምብጻሕ ዝብል መምርሒ ህይወት ከኣባ ነይርዎም። ነዛ ቃል ንግሪካዊ ፈላስፋ ዲዮጂኔ እቲ እኳ ኣብ ጨው ቀትሪ ፋኑስ አብሪሁ ሰብ እደለ ኣለኹ ዝበለ ብምርቋሕ እዮም ኣስተምቅሮን ኣስተንትኖን ዝገብሩላ። መዚኣ ሓቢራት ትኸይድ ኣምር ድማ እታ ነፍሳዊ ሰብ እትብል ኣገላልጾም እያ። ነቲ ራሽናል ዝብል ቃል እንግሊዝ ብልክዕን ምዕቁንን መገዲ ትትርጉሞ። ከምዚ ይብሉ ኣቦይ ወልወል
ነፍሳዊ ሰብ ማለት ንጽቡቕን ንኽፉኡን ፈላልዩ ዝፈልጥ ኣእምሮ ዘለዎ ሰብ ማለት እዩ። ከምኡውን ነፍሳዊ ሰብ ማለት ነቲ ጽቡቕ ፈሊጡን መሪጹን ተቐቢሉን ኣብ ግብሪ ንምውዓሉ ክእለት ዘለዎ ነቲ ክፉእ ከዓ ፈሊጡስ ንምውጋዱን ንምድርባይን ክእለት ዝህቦ ፍቓድ ዘለዎ ማለት ጎይታ ርእሱ ዝኾነ ሰብ ማለት እዩ። ልዕሊ ኩሉ ግን ኣብ ፖለቲካዊ ፍልስፍና ዝነበሮም ወርቃዊ ማእኸላይ እሴት ዝድነቕ እዩ። ኣቦይ ወልደ ኣብ ወልደ ማርያም ንሳይንሳዊ ነገራት ወይ ድማ ቁስ ኣካልነት ፋሺዝምን ነዚ ዝመሳሰሉ ስነ ሓሳባት እክባውነትን ብትሪ ዝነቕፉ እዮም ነይሮም። ብኣንጻሩ ውልቀ ሰባዊ መንነትካን ስብዕናኻን ተኸቢሩልካ ብምፍቕቓድ ንእተቖሞ ስምረትን ሕውነትን ዓንዱ ዝገበረ ካብ ማሕበራዊ ባህላዊ ጸጋታት ዝቕዳሕ እክባውነት ወይ ድማ ኮሌክቲቪዝም ይድግፉ ነይሮም። ናቶም ቃል ንምጥቃስ ዝኣክል ነፍሲ ወከፍ ወዲ ሰብ ሓሳቡን መመነቱን ክህልዎ ይግባእ ንብል ወሲኽና ኸዓ እቲ ነነበይኑ ዝኾነ ሓሳባትን መንነትን ክወሃሃድ ንደልዮ። ነዚ ድሑር ኢሎም ዝጽውዕዎ ሰብ ሓሳቡን መንነቱን ገዲፉ ናይ ካልኦት ወይስ ናይ ካልእ ሓሳብን መንነትን ምልባስ ክግደድ ይግብኦ ዝብሉ ኣለዉ። እዚ ድማ ናይ ሓሳባት ስምረት ወይስ ሓድነት ዘይኮነስ ናይ ሓሳባት ሞት ወይ ቅትለት ማለት ከም ዝኾነ ግልጽ እዩ ይብሉ። ንኸም ፋሺዝም ሳይንሳዊ ማቴርያሊዝምን ዝመስልዎም ብገዛእ አንደበቶም ክገልጽዎም ከለዉ ድማ ናይ ሓሳባት፣ ናይ ድሌታት፣ ናይ ርእይቶታት፣ ናይ ፖለቲካዊ መንነታት መቃብር ዝብል ተሪር ነቐፌታዊ ቃል ብምጥቃም እዩ። ብኣንጻሩ ከዓ ናይ ትፍኑ ውልቃውነት ወይ ድማ ኢንዲቪዥዋሊዝም ሰዓቢ ወይ ሰባኺ ከም ዘይኮኑ ንምግላጽ ኣነ ፈታው ኮሌክቲቪዝም እየ ይብሉ። ናይ መንነት መቃብር ዘይኮነ እክባውነት ከም ዝፈቱ ናብ ምብራህ ይኣቱ። ኣቦይ ወልደ ኣብ ከም ዓቃብ መንነት ኣቦይ ወልደ ኣብ ዓቃብ መንነት ኣቦ ትግርኛ ሕቡን ትግራዋይ እውን እዮም ነይሮም። ኣብቲ ትግርኛ ብባዕዳዊ ገዛእ ጥልያን ብሃፅያዊ መንግስቲ ሽዋን ኣብ ትግራይ ይኹን ኣብ ኤርትራ ተወፂዓ ኣብ ኣፋፌት ሞት ዝነበረትሉ እዋን ኣቦን መሲሕን ካብ ዝኾኑሉ ሓደ ንሶም እዮም። ልዕሊ እዚ ዕቃበ መንነት ድማ ክህሉ ይኽእልን እዩ። ጸሓፊ ዘቱ ዛዮንስ ዝኾነ ኤድዋርድ ኦለንዶርፍ እንተኾነ እውን ኣብቲ ግዜ ወታደራዊ ምምሕዳር ብሪጣንያ ኣብ ትሕቲ ናቱ ኣላይነት ኮይኖም ኣሰናዳኢ ናይ ኤርትራ ሰሙናዊ ጋዜጣ ብምዃን ብዘመዝገብዎ ኣድማዕነት ኣቦ ዘመናዊ ስነ ጽሑፍ ትግርኛ ዘስመየ ብቕዓቶም እናተመስከረሉ ከም ዝነብር ኣብታ መጽሓፍ ንሳ ይገልጽ። ኣቶ ወልደ ኣብ ወልደ ማርያም ንዝተባሃለ ኣብ ሽወደናዊ ሚስዮን ንዝተምሃረ ንኡድ መምህር ከም ፈጻማይ ኣርታዒ ጌርና ቆጺርናዮ እሞ ቀዳማይ ሕታም ሰሙናዊ ጋዜጣ ኤርትራ ብትግርኛ 31 ነሓሰ 1942 ወፀ። ንሱ ፈጻማይ ኣርታዓ ኮይኑ እናሳለጡ ድማ ክሳዕቲ ብሪጣንያዊ ናይ ሓደራ ምምሕዳር ጻንሖቱ ዘብቅዕሉ 1952 ከይተቆራረጸ ቀጺሉ እዩ ይብል ኦለንዶርፍ። ብዕድመ ብ12 ዓመት ይበልጽዎ ከም ዝነበሩ ጽቡቕ ምሕስነት መስሪቶም ከም ዝነበሩ ብብዙሕ መዳይ ኣውራ ናይ ትግርኛ መምህሩ በቕርበት ዝሓቶምን ንሶም ከም ዝኾኑ ኣብቲ ቤት ዕዮ ድማ ትግርኛ ኣብ ዝምልከት ኩሉ ንሶም ዓንዲ ሕቆ ከም ዝነበሩ ወዘተ ወሲኹ ገሊጹ እዩ ኣብ መጽሓፉ። እዚ ጥራይ ግን ኣይኮነን ዓቃብ መንነት ምዃኖም ዝምስክር ኣቦይ ወልወል በትግራዋይነቶም ዝንየቱን ዝሕበኑን እውን እዮም ነይሮም። ነዚ ምስክር ዝኾኑና ገለ ኣብነታት እስከ ንርአ። ጸሓፊ ታሪኽ ዓለምሰገድ ተስፋይ ኣብታ ኣይንፋላለ እትብል መጽሓፉ ዋዕላ ቤት ገርግስ ኣብ ትሕቲ ዝብል ርእሲ ኣብ ካልኣይ ኣኼባ ናይቲ ዋዕላ ብዛዕባ ዘጓነፈ ተረኽቦ ብውሕድ ዝርዝር ሰኒዱ ኣሎ።
ናብ ውልቀ መንነት ዘቕንዐ ስነ መጎት ከም ዝነበረ እዩ ጎሊሑ ዝረአ። መፈጠር ለኸ ተፋልሶ ወይ ድማ ጄኔቲክስ ፋላሲ ዝበሃል ማለት እዩ። አቶ ተድላ ባይሩ ንመሰጎሚ አጀንዳኦም በትግራዋይነቶም መስከሰስዎም አበይ ወልወል ብኸምዚ መሊሶም ነይሮም። ከምታ ዓቕመይ ከምታ ንሓደ ትግራዋይ ተዋሂባቶ ዘላ ዓቕሚ ከዳራጉሳ ጀመርኩ። ትግራዋይ ማለት በዓል ክልተ ደመወዝ ጠላም ብጻዩ በዓል ክልተ መልሓስ ከም ዘይኮነ እዚ ካብ ዘይኸውን ከዓ ትግራዋይ ማለት ወዲ ነገስታት ወዲ መሳፍንቲ ወዲ መኳንንቲ ማለት እንካብ ዝኸውን በዛዓቢ ጸርፎም ብዙሕ ሕጉስን ኩርዕን ከም ዝኾንኩ ክገልጸሎም ጀመርኩ። ትግራይ ማለት ሰፊሕ ሃገር እዩ እሞ ኣነ ብዝተኣሰርኩስ ንሶም ንጉልተይ ሃቡን ኢሎም ምእተ ደገ ክጸንዑ ኢለውን ዓደ ብሓጎታተይን ዓድን ሓጎታተይን ካበይ ጀሚሩ ኣበይ ከም ዝበጽሕ ገለጽኩሎም። ከምዚ ዝበለ ቃል ክዛረብ ከለኹ ድማ ቅድሚ ሎሚ ኣብ ልበይ ኮቶ ተሰሚዕኒ ዘይፈልጥ ደስታን ሓበንን ይስምዐኒ ነበረ። ሕፍቲ ዘይብሉ ዘይጥርጠር ወለዶ እንሓንሳብ ዝጠቅም እዩ። ኣብታ ንሶም ዋና ኣሳናዳኢኣ ዝነበሩ ጋዜጣ ሓደ እዋን ብግዜ ቁልዕነቶም ምስ ኣቦኦም ዝገበሩ ዕላልን ብህህልን ምስ ዝኾነ ዝገልጽ ዓንቀጽ ጽሒፎም ሕቲሞም ነይሮም። እቲ ናይ ኣቦይ መልሲ ብምባል ዝጸሓፍዎ ፍረ ነገሩ ናይ ኣቦኦም እቲ ዋሕዚ ሓሳብን ርዝነትን ትንታኑኡን ግና ናይ ገዛእ ርእሶም ከም ዝኾነ ብሩህ እዩ። ንሶም ኣብ ማእኸል እቲ ዓንቀጽ ከምዚ ይብሉ። ሓንቲ መዓልቲ ከብትና ክንርኢ ኢልና ናብ ሓደ በሪኽ ጎቦ ደይብና ከለና ኣማዕዲወ ናብ የማነ ጸጋም እንተጠመትኩ ቅድም ሪአዮ ዘይፈልጥ ኣዝዩ ዝሰፍሐ ምድሪ ብዙሕ ዓድታትን እምባታትን ጐላጉልን ዝነበሮ ብክኔው ድማ ምስ ሰማይ እተራኽበ ዝመስል ኣዝዩ ዝነውሐ እምባታት ትግራይ ረኣኹሞ። ኣቦዬ እዚ ዝሪኦ ዘለኹ ሰፊሕ ምድርስ ሃገርና ድዩ ኢለ ሓተትክዎ። ንሱ ድማ ብኢደይ ስሕብ ኣቢሉ ወሲዱ ኣብ ጥቕኡ ድማ ኮፍ ኣቢሉ ከምዚ እናበለ ከስተምህረኒ ጀመረ። ኣስዒቦም ከዓ ኣቦኦም እዚ እትሪኦ ዘለኻ ኩሉ ኣቦታትካን ኣቦ ሓጎታትካን ቅድሚኦም እውን ንኣቶም ኣቦታቶምን ኣቦ ሓጎታቶምን ይቕመጡሉ ዝነበሩ ዓጽሞም ዝዓረፈሉ ጸላኢ ዝመከትሉ ሃገር ኣቦታትካ ስለ ዝኾነ እውን ሃገርካ እዩ ብምባል ብዕምቆት ከም ዘረድእዎም ኣስፊሖም ጽሒፎም ኣለዉ። መሸም እታ ቀጣዊት ዓደ ብሓጎታቶምን ቅድሚ ሓጎታቶምን ትግራይ ምዃና ፍሉጥ እዩ። ብዘይ ምኽንያቱ እውን ኣይኮነን ነቶም ናይ ኣዝማናት ዕርድታት ምኸተ ዝኾኑ እምባታት ትግራይ ዝረቕሕዎም እቲ ናይ ንእስነት ሕቶይ ኣብ ዝበልዎ ተጠቒሞምሉ ዘለዉ ሰፊሕ ምድሪ ዝብል ኣገላልጻ ይኹን እቲ ናይ ኣቦይ መልሲ ኣብ ዝበልዎ ተጠቒሞምሉ ዘለዉ ዓዲ ወይ ድማ ሃገር ኣብ ሓጎታት ዝብል ኣገላልጻ ንርእሱ ምስቲ ንኣቶ ተድላ ባይሩ ኣብ ዝሃብዎ ግብረ መልሲ ዝተጠቐምሉ ኣገላልጻ ሕደ ኮይኑ ኢና ንረኽቦ። እዚ ድማ ንትግራዋይነት ብናይቲ ዋዕላ ተረኽቦ ወይ ድማ ተጓንፎ ስምዒታዊ ኮይኖም ጥራሕ ዘይኮነ ኣብ ንቡር ኩነት ኮይኖም እውን ብታሕባንን ሓጎስን ዝምስክርዎ መንነቶም ከም ዝነበረ ዘመላኽት እዩ። ድሒሮም ብፖለቲካዊ ክውንነትና ክኣሎነት ዘመን ተገዲዶም እንተንሰሓቡ እኳ ኣብቲ ብእማመ ምሕደራ ብሪጣንያን ቅዱሳት ደቂ ዓባይ ብሔረ ትግራይን ይስጉም ዝነበረ ምስረታ ዓባይ ትግራይን ኤርትራን ጸምቢርካት ምስረት ሃገር ርዒሞም ተንቀሳቒሶም ነይሮም እዮም። ኣብቲ ራእስ ተሰማ ኣስመሮም ዝወደብዎ ሊበራል ፕሮግረሲቭ ፓርቲ ኤርትራ ዝገበርዎ ተሳትፎ ናይ ዝመርአያ እዩ ነይሩ። ብስምቶም ገነን ሓርበኛ ኣፍሪካዊ ጋርባልዲ ዝስመዩ ራእሲ ኣሉላ ሽም ሓደ ወዶም ምስማዮም ንርእሱ ነዚ ከም ዘጠናኽርዮም ብቕርበት ዝፈልጥዎም ኣኽበርቶም ዝምስክሩ ገለ ብህሎታት ኣቦይ ወልወል
ህዝቢ ኤርትራ ብገዛ ቅልጽሙ እዩ ዘውዲ ደፊኡ ዝርከብ እግዚአብሔር ድማ ነዛ ዘውዲ ባሪኹሉ እዩ እሞ ነዛ ዘውዲ እዚኣ ዝትንኪ ወይሉ ኤርትራ ተኳስቲ መረሽቲ ጸብጸብቲ ጸሓፍቲ ነፈርቲ መጎቲ ከአልቲ ሰባት የድልይዋ እዮም አውራ ዘድልይዋ ግን ኦነስት ዝኾኑ ሰብ ኣብ ምዃን ዝበጽሑ ሰባት እዮም ስምረትን ሰላምን በአስማት ኣይመጽን ሓርነት ይውጻእ እምበር ሓርነት ኣይወሃብን ሓርነት ብጓህሪ ትምሰል ከም ኣተሓሕዛኻ ህይወት ትምዕር ትመርር ንምሸቱ ብሞት እያ ትጽምበል እሞ እዞም ክቡር ኣቦ ጉያን ጉዕዘን ህይወቶም ዛዚሞም ሸውዓተ ጉንበት 1987 ዓመተ ግዕዝ ዕለተ ሶኒ ኣብ ኣስመራ ዓሪፎም ታሪኾምን ዝሰረትዎ ሰረት ቃልስን ግን ህያው ኮይኑ ክነብር እዩ